ሰላምታና ተቐበሉ። ኣብ ርሑቕን ቀረባን ብምዃን ፈነወ መደባት ኤር ቲቪ ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 27 ሰነ ፍርቂ መዓልትን ፈረቓን ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ኣርሴማ ኣስመሮም እየ። ብቐንዲ ነጥብታት ፍልም። ፕሬዚደንት ኢሳያስን ቀዳማይ ሚኒስተር ሓምዶክን ኣብ ክልተኣዊ ዝምድናታትን ዞባዊ ጉዳያትን ዘትዮም። ትማሊ ኣብ ማእከላት ውሸባ ከባቢ ኣዲባራ ብዝተገብረ ሰፊሕ መርመራታት 23 ሰባት ብኮሮና ተለኺፎም ጸኒሖም። ኣብ ዞባ ጋሽ ባርካ ልዕሊ 700,000 ፈልስታት ኣግራብ ንምትካል ምድላዋት ተገይሩ። ውድብ ሃገራት ደቡባዊ ምብራቕ ኤስያ ማለት ኣስያን ዓመታዊ ዋዕልኡ የቃንዕ ኣሎ። ኣብ ኣይቮሪ ኮስት ብርቱዕ ዝናብ ብዘስዓቦ ባህርያዊ ሓደጋታት ሰብኣውን ንዋታውን ጉድኣት ወሪዱ። ኣብ ህንዲ ኣብ ዝሓለፈ ሳልስቲ ብዘጋጠመ ሓደጋ በርቂ ልዕሊ 100 ሰባት ሞይቶም። ዝርዝር ዜና። ኣብ ሱዳን ናይ ሰለስተ መዓልታት ዑደት ዘካየድ ዘሎ ፕሬዚደንት ኢሳያስ ኣፈወርቂ ትማሊ 26 ሰነ ምስ ቀዳማይ ሚኒስተር ሱዳን ዓብደላ ሓምዶክን ምክትል ኣቦ ወንበር መሰጋገሪ ልኡላዊ ባይቶ ሱዳን ጀነራል መሓመድ ሓምዳን ደግሎን ተራኺቡ ኣብ ክልተኣዊ ዝምድናታትን ዞባዊ ጉዳያትን ዘተኮረ ዘተ ኣካይዱ። ፕሬዚደንት ኢሳያስ ኣብ ሰዓታት ቅድሚ ቀትሪ ምስ ቀዳማይ ሚኒስተር ሓምዶክ ኣብ ዘካየዶ ርክብ ምትሕግጋዝ ሃገራት ቀርኒ ኣፍሪቃ ምርጫ ዘይኮነ ግድነታውን መሰረታውን ከም ዝኾነ ጸቒጦም ድሕሪ ምዝርራብ ኣብ መንጎ ሃገራት እቲ ዞባ ንዝፍጠር ምስሕሓብን ፍልልያትን ዝፍትሓሉ መቓን ከም ዝኸውን ጽኑዕ እምነቶም ገሊጾም። ኣብ ሰዓታት ምሸት ድማ ፕሬዚደንት ኢሳያስ ምስ ምክትል ኣቦ ወንበር መሰጋገሪ ልኡላዊ ባይቶ ሱዳን ጀነራል መሓመድ ሓምዳን ደግሎ ተራኺቡ ኣብ ተመሳሳሊ ዛዕባ ኣተኲሮም ተዘራሪቦም። ጀነራል መሓመድ ሓምዳን ደግሎ ድማ ንክብሪ ፕሬዚደንት ኢሳያስን ምስኡ ሓቢሮም ዝተጓዕዙ ሰበ ስልጣንን ብህቡባት ስነ ጥበበኛታት ዝተሰነየ ሙዚቃዊ ምርኢትን ናይ ድራር እንግዶትን ገይሩሎም። ብዘይካዚ ፕሬዚደንት ኢሳያስን ምስኡ ሓቢሮም ዝተጓዕዙ ሰበ ስልጣንን ትማሊ 26 ሰነ ኣብ ሰዓታት ድሕሪ ቀትሪ ካብ ካርቱም 127 ኪሎ ሜተር ርሒቑ ናብ ዝርከብ ፕሮጀክት ሕርሻዊ ልምዓትን ኣግሮ ኢንዱስትሪን ዑደት ኣካይዶም። ፕሬዚደንት ኢሳያስ ብ25 ሰነ እውን ምስ ኣቦ ወንበር ልኡላዊ ባይቶ ጀነራል ዓብዱልፈታሕ ኣልቡርሃን ኣብ ዝገበሮ ርክብ ኣብ ሱዳን ድሕሪ ዝተኸስተ ሓድሽ ፖለቲካዊ ሃዋህውን ድሕሪ ስምምዕ ሰላም ኤርትራን ኢትዮጵያን ዝመጸ ዞባዊ ምዕባለታትን ዛዕባ ገይሮም ኣብ ዝዘተይሉ ኣቐዲሞም ዝተበጽሑ ናይ ምትሕግጋዝ ስምምዓትን ገስጋሶምን ብምግምጋም ሓባራዊ ሽርክነትን ዞባዊ ውህደትን ንምዕዛዝ ከምኡውን ብክልቲኤን ሃገራት ወፂኡ ዘሎ ጥሙሓዊ መደባት ብኣድማዕነት ንምትግባር ሓባራዊ ጻዕሪ ክድንፍዕ ተሰማሚዖም። ሓበሬታ ካብ ሚኒስትሪ ጥዕና። ኣብ ዝሓለፈ ሳምንታት ብብዝሒ ካብ ሱዳን ንዝኣተዉ ኣብ ከባቢ ኣዲባራ ኣብ ዝርከብ ማእከላት ውሸባ ትማሊ 26 ሰነ ንቐዳማይ ጉጅለ ኣብ ዝተገብረ ሰፊሕ ናይ ላቦራቶሪ መርመራታት 23 ሰባት ብኮሮና ቫይረስ ከም እተለኽፉ ተረጋጊጹሎም። ምንቅስቓስ ህዝቢ ካብ ሓደ ሃገር ናብ ካልእ ተኣጊዱ እኳ እንተሎ፣ ፍኑው ዋሕዚ ዜጋታት ካብ ጎረባብቲ ሃገራት ኢትዮጵያ፣ ሱዳን፣ ጅቡትን የመንን ብመሬትን ባሕርን ግና ቀጻሊ እዩ ዘሎ። ዛጊት እቲ ቁጽሪ 9163 በጺሑሎም። እዚ ከምዚ ኢሉ እንከሎ፣ ካብቶም ኣብ ዞባ ጋሽ ባርካ ኣብ ሆስፒታል ተዓቒቦም ዘድሊ ክንክን ክግበረሎም ዝጸንሑ ብቫይረስ ኮሮና ዝተለኽፉ ዜጋታት 14 ሓውዮም ነናብ ቤቶም ተፋንዮም ኣለዉ። ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 167 በጺሑ ኣሎ። 53 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 114 ድማ ኣብ ሆስፒታል ተዓቒቦም ይርከቡ። ሚኒስትሪ ጥዕና፣ 26 ሰነ 2020። ኣብ ዞባ ጋሽ ባርካ ልዕሊ 700,000 ፈልስታት ኣግራብ ንምትካል ምድላዋት ከም ዝተገብረ ተሓቢሩ። ወኪል ኤሪና ኣካል መብራህቱ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ምስ ምጅማር ክራማት ሎሚ ዘበን ኣብ ኩለን ንኡስ ዞባታት ጋሽ ባርካ ክካየድ ተመዲቡ ዘሎ ናይ ምግራብ ንጥፈታት ብኣድማዕነት ንምትግባር ዘድሊ ምድላዋት ተገይሩ ከም ዘሎ ሓላፊ ጨንፈር በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ተኸስተ ክፍለ ማርያም ሓቢሩ። ንኤሪና ኣብ ዝሃቦ ሓበሬታ ኣቶ ተኸስተ፣ ሎሚ ዓመት ምስ ክስተት ዓለማዊ ለበዳ ኮቪድ-19 እቲ ተወጢኑ ዝነበረ ሰፊሕ ናይ ምግራብ መደብ ብመጠኑ እኳ እንተተሰናኸለ፣ መምርሒታት ማሕበራዊ ምፍንታት ብዘይጥሕስ መንገዲ ኣስታት 700,000 ኣግራብ ክትከል ምዃኑ ገሊጹ። ንሱ ኣስዒቡ፣ እቲ ኣብ ዝተፈላለያ ንኡስ ዞባታት ኣብ መንበሪ ትካላት፣ ኣብያተ ጽሕፈት፣ ኣብያተ ጸሎት ከምኡውን ንምግራብ ኣብ ዝተሓዝአ ቦታታት ክትከል ተመዲቡ ዘሎ ፈልስታት ኣብ መደበራት ፈልሲ ባረንቱን ኣቑርደትን ይዳሎ ከም ዘሎን ድሮ ልዕሊ 500,000 ከም እተዳለወን ኣብሪሁ። ዝበዝሐ ካብቲ ተዳልዩ ዘሎ ፈልስታት ልዑል ቁጠባውን ስነ ህይወታውን ረብሓታት ዘለዎ መበቆላዊ ኣግራብ ከም ዝኾነ ዝሓበረ ኣቶ ተኸስተ፣ ብውሑድ መጠን ድማ ንመጸባበቕን ጽላልን ዘገልግል ፈልስታት ተዳልዩ ምህላው ኣነጺሩ። ነቲ መደብ ንምዕዋት ንኡስ ዞባታትን ውልቀ ሰባትን ዘድልዮም ፈልሲ ክወስዱ ከም ዝኽእሉ ብምግላጽ ድማ፣ ምምሕዳራት ሓያል ጎስጓሳት ከካይዳ ኣዘኻኺሩ። ሓላፊ ጨንፈር በዓል ስልጣን ኣግራብን እንስሳ ዘገዳምን ኣብቲ ዞባ ኣቶ ተኸስተ ክፍለ ማርያም ኣብ መወዳእታ፣ እቲ ናይ ምግራብ ስርሓት ብመጠንን ስፍሓትን ክብ ንኽብል ኣብተን መደበራት ፈልሲ ዘሎ ሕጽረት ክማላእ ምዃኑ ብምሕባር፣ ጎኒ ጎኒ እቲ ናይ ምግራብ ንጥፈታት ኣብ ምዕቃብ ኣግራብ ዝረአ ድኹም ኣሰራርሓ ክውገድ ጸዊዑ። ኤርትራውያን ነበርቲ ስዊዘርላንድ ብኣጋጣሚ ዝኽሪ 20 ሰነ ልዕሊ 86,540 ዶላር ኣሜሪካ ንመሰሰኒ ማዕከን ሕድሪ ሰማእታትን ምንባይ ስድራ ስዋእትን ወፍዮም። ንዝተዳለወ ጸብጻብ ሚካኤል ሓድጎ ከቕርቦ እዩ። እቲ ኣብ ከተማታት ጀኔቫ፣ ሎዛን፣ ፍሪቦርግ፣ ሲዮን፣ ሽፋውዘን፣ በርን፣ ዙሪክ፣ ኣርጋው፣ ስሎተርን፣ ሰንጋለን፣ ቢልቤይን፣ ቱርጋው፣ ባዘል፣ ሉዘርን ካልኦት ከተማታትን ዝተኻየደ ናይ ዝኽሪ መደብ ምብራህ ሽምዓ፣ ናይ እግሪ ጉዕዞ፣ ወፈያታትን ካልእ ንጥፈታትን ዘጠቓለለ እዩ ነይሩ። ብመሰረት ዝበጽሓና ሓበሬታ፣ ሽማግለ ምስሳን ሕድሪ ሰማእታት ካንቶን ቲቺኖ 5,080 ዶላር፣ ሽማግለ ምስሳን ሕድሪ ሰማእታት ካንቶን ስሎተርን ንምስሳን ሕድሪ ሰማእታት 5,130 ዶላር፣ ማሕበረሰብ ኤርትራውያን ኣብ ካንቶን ሉዘርን ንምስሳን ሕድሪ ሰማእታት 3,680 ዶላር፣ ማሕበረሰብ ኤርትራውያን ኣብ ካንቶን ኩር ንምንባይ ሓሙሽተ ጽጉማት ስድራ ስዋኣት ናይ ክልተ ዓመት 3,600 ዶላር፣ ንኡስ ጨንፈር ሃማደ ካንቶን ቫለሲዮን ንምስሳን ሕድሪ ሰማእታት 322 ዶላር፣ ሽማግለ ምስሳን ሕድሪ ሰማእታት ካንቶን ቫለ 500 ዶላር፣ ማሕበረሰብ ኤርትራውያን ኣብ ካንቶን ጀኔቫ ን11 ጽጉማት ስድራ ስዋኣት 7,950 ዶላር፣ ሽማግለ ምስሳን ሕድሪ ሰማእታት ካንቶን በርን 3,390 ዶላር፣ 10 ኣባላት ማሕበረሰብ ኤርትራውያን ካንቶን በርን ድማ ንሓሙሽተ ጽጉማት ስድራ ስዋኣት 4,320 ዶላር ወፍዮም። ብተመሳሳሊ ማሕበረሰብ ኤርትራውያን ኣብ ካንቶን ሳንጋለንን ኣፓንዘልን ንምስሳን ሕድሪ ሰማእታት 5,950 ዶላር፣ ሰለስተ ኣባላት ማሕበረሰብ ኤርትራውያን ኣብ ካንቶን ሳንጋለንን ኣፓንዘልን ንሓንቲ ስድራ ስዉእ ናይ ክልተ ዓመት 720 ዶላር፣ ሽማግለ ምስሳን ሕድሪ ሰማእታት ኣብ ካንቶን ባዘል 6,377 ዶላር፣ ኣባላት ህግደፍ ኣብ ካንቶን ባዘል ንምስሳን ሕድሪ ሰማእታት 4,170 ዶላር፣ ማሕበረሰብ ኤርትራውያን ኣብ ካንቶን ኣርጋው ንምስሳን ሕድሪ ሰማእታት 12,310 ዶላር፣ ማሕበረሰብ ኤርትራውያን ኣብ ካንቶን ዙሪክ ንምስሳን ሕድሪ ሰማእታት 12,100 ዶላር፣ ማሕበረሰብ ኤርትራውያን ኣብ ፍሪበርግ ንሓሙሽተ ጽጉማት ስድራ ስዋኣት ናይ ክልተ ዓመት 3,600 ዶላር፣ ማሕበረሰብ ካንቶን ቱርጋው ንምስሳን ሕድሪ ሰማእታት 5,290 ዶላር፣ ሽማግለ ምሕጋዝ ጽጉማት ስድራ ስዋኣት ኣብ ሎዛንን ከባቢኣን ድማ ንስድራ ስዋኣት 2,050 ዶላር ኣበርኪቶም። ኣብ ዞባ ዓንሰባ ኣፍልጦ ጽሙማን ኣብ ጠንቅታትን ሳዕቤናትን ለበዳዊ ሕማም ኮሮና ቫይረስን ኣገባባት ምክልኻሉን ዘተኮረ ጎስጓሳት ይካየድ ኣሎ። ሓላፊት ጨንፈር ሃገራዊ ማሕበር ጽሙማን ዞባ ዓንሰባ ወይዘሮ ኣስመረት ብርሃነ ንኤሪና ኣብ ዝሃበቶ ሓበሬታ፣ እቲ ማሕበር ጽሙማን ብሰንኪ ጉድለት ኣፍልጦ ግዳያት እቲ ለበዳ ከይኮኑ ካብ ፈለማ ኣትሒዙ ብቐንዱ ኣብ ባህርያትን ሜላታት ምክልኻልን ኮሮና ቫይረስ ሓበሬታ ክህብ ምጽንሑ ገሊጻ። ህሉው ኩነታት እቲ ሕማም ኣብ ሃገርናን ዓለምን ንምርዳእ እውን ብክኢላታትን መምህራንን ቀጻሊ ኣስተምህሮ ከም ዝወሃቦም፣ ዝወጸ መምርሒታት ብጥብቂ ከተግብሩ ድማ ዕቱብ ምክትታልን ኣተኣላልያን ከም ዝግበረሎም ኣብሪሃ። እዚ ከምዚ ኢሉ እንከሎ፣ ብሰንኪ ለበዳ ኮሮና ኣብ መነባብሮኦም ንዝተጸገሙ ጽሙማን ገንዘባዊ ደገፍ ተገይሩ። እቲ ብማሕበር ዝተገብረ ናይ 14,000 ናቕፋ ደገፍ ካብ ዕለታዊ ዕዮኦም በኺሮም ንዝርከቡ 20 ጽሙማን እዩ ተዋሂቡ። ኣብ ዞባ ዓንሰባ ኣብ ማሕበር ዝተጠርነፋ ልዕሊ 500 ጽሙማን ከም ዘለዉ ሰነዳት እቲ ማሕበር የነጽሩ። ዝስዕብ ኣህጉራዊ ዜና እዩ። ዝኸበርኩም ተዓዘብትና፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ውድብ ሃገራት ደቡባዊ ምብራቕ ኤስያ ማለት ኣስያን ትማሊ 26 ሰነ ብቪየትናም ዝተመርሐ ዓመታዊ ዋዕልኡ ከቃንዕ ጀሚሩ። እዚ ንመጀመርያ ግዜ ብማንዛዊ መዳይ ዝካየድ ዘሎ ዓመታዊ ዋዕላ ብቐንዱ ኣብ ምምካት ለበዳ ኮቪድ-19 ድሕሪ እቲ ለበዳ ዘሎ ናይ ሕውየት መስርሕን ከምኡ እውን ምስ መሻርክቲ ሃገራትን ውድባትን ኣብ ዘሎ ምትሕብባር ዘተኮረ ምዃኑ ተገሊጹ። ኣብቲ ብቀዳማይ ሚኒስተር ቪየትናም ኑጉየን ሽዋን ፉክ ብዘስምዖ መደረ ዝተኸፍተ ዋዕላ መራሕቲ ኣባል ሃገራት ድሕሪ ለበዳ ኮሮና ቫይረስ ሃገራት እቲ ዞባ ኣብ ዘውፅኦ ኣጠቓላሊ ናይ ሕውየት ውጥን ምምስራት ናይ መድሃኒትን ናይ ሕክምናዊ ናውትን መኽዘን ከምኡ እውን ኣባል ሃገራት ዝኽተልኦ ደረጃ መለክዒታት ኣንጻር ለበዳዊ ሕማማት ኣተኲሮም ይመያየጡ ኣለዉ። ሃገራት ደቡባዊ ምብራቕ ኤስያ ለበዳ ኮሮና ቫይረስ ንምቁጽጻር ዝተኸተልኦ ኣብ ሓባራዊ ዞባዊ ንጥፈታት ዘተኮረ ዝተወሃሃደ ስጉምትታት እቲ ለበዳ ከስዕቦ ንዝኽእል ዝነበረ ሰብኣውን ቁጠባውን ሃስያ ኣብ ምጉዳል ልዑል ኣገዳስነት ከም ዝነበረ እዩ ዝግለጽ። ብሩነይ፣ ካምቦድያ፣ ኢንዶኔዥያ፣ ላኦስ፣ ማሌዥያ፣ ሚያንማር፣ ፊሊፒንስ፣ ሲንጋፖር፣ ታይላንድን ቪየትናምን ዝኣባላቱ ውድብ ሃገራት ደቡባዊ ምብራቕ ኤስያ ኣብ 1967 ዝተመስረተ ውድብ ክኸውን እንከሎ ኣብዚ እዋን ሓደ ካብ ጸለውቲ ውድብ ሃገራት ዓለምና ኮይኑ ኣሎ። ኣብ ምዕራብ ኣፍሪቃዊት ሃገር ኣይቨሪ ኮስት ብርቱዕ ዝናብ ዝዓብለሉ ሕማቕ ኩነታት ኣየር ብዘስዓቦ ሓደጋ ዕልቕልቕን ጋሻ ውሕጅን ብውሕዱ ሸውዓተ ሰባት ከም ዝሞቱ ንሰብ መዚ ሲቪላዊ ድሕነት እቲ ሃገር ብምጥቃስ ማዕከናት ዜና ብ26 ሰነ ኣቃሊሐን። በቲ ኣብ ከተማ ኣቢጃንን ከባቢኣን ንክልተ ተኸታታሊ መዓልታት ዝወቕዐ ብርቱዕ ዝናብ ዝሰዓበ ባህርያዊ ሓደጋታት ኣብ ልዕሊ ሓያሎ ኣባይቲ፣ ህንጻታትን ትሕቲ ቅርጽን ዕንወት ከም ዝወረደ ዝገለጹ ሰብ መዚ ሲቪላዊ ድሕነት ሓያሎ ደሃዮም ጠፊኡ ከም ዘሎ ኣፍሊጦም። ሰብ መዚ ምክትታል ሜትሮሎጂ ኣይቨሪ ኮስት ሎሚ 27 ሰነ እውን ኣብቲ ከባቢ ልዕሊ 300 ሚሊ ሜተር ዝዓቐኑ ብርቱዕ ዝናብ ክኽሰት ከም ዝኽእል ዝእምት ትንቢታት ኩነታት ኣየር ከም ዘሎ ብምሕባር፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ፣ ኣብ ተኣፋፊ ከባቢታት ዝርከቡ ድማ ናብ ውሑስ ቦታታት ክግዕዙ ጸዊዖም ኣለዉ። ኣብ ከተማ ኣቢጃን ዝሓለፈ 18 ሰነ ብዘጋጠመ ተመሳሳሊ ባህርያዊ ሓደጋ 13 ከም ዝሞቱ ይዝከር። ኣብ ኣይቨሪ ኮስት ካብ መፋርቕ ሚያዝያ ክሳብ ጥቅምቲ ኣብ ዘሎ ናይ ዝናብ ወቕቲ ሓደጋታት ዕልቕልቕ፣ ጋሻ ውሕጅን ምህማም መሬትን ብተደጋጋሚ ከም ዝኽሰት ዝገልጹ ጸብጻባት ብሰንኩ ዓመታዊ ህይወት ዓሰርታት ሰባት ከም ዝጠፍእ ይሕብሩ። ኣብ ህንዲ ኣብ ዝሓለፈ ክልተ መዓልታት ኣብ ክልተ ክፍላተ ሃገር ብዘጋጠመ ሓደጋ በርቂ ልዕሊ 100 ሰባት ከም ዝሞቱ ንሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ብ26 ሰነ ኣቃሊሐን። ኣብ ዞባ ኡታር ፕራደሽ ኣብ ዝሓለፈ 24 ሰዓታት ብዝተኸስተ በርቂ ዝዓብለሎ ኩነታት ኣየር ብውሕዱ 24 ሰባት ክሞቱ እንከለዉ፣ ኣብ ክፍላተ ሃገር ቢሃር ድማ ብ25 ሰነ ብዘጋጠመ ተመሳሳሊ ሓደጋ 84 ሰባት ከም ዝሞቱ ተሓቢሩ። ብጠቕላላ ኣብዚ ዝሓለፈ ክልተ መዓልታት 107 ሰባት ብሓደጋ በርቂ ህይወቶም ከም ዝሰኣኑ ሰብ መዚ ሲቪላዊ ድሕነት ህንዲ ኣነጺሮም። ቀዳማይ ሚኒስተር ናሬንድራ ሞዲ ኣብ ናይ ውልቂ ናይ ትዊተር ገጻቱ ኣብ ዝለጠፎ ሓበሬታ፣ ምምሕዳራት እተን ክፍላተ ሃገር በቲ ባህርያዊ ሓደጋ ብኣሉታ ንዝተጸልወ ከባቢታት ሰብኣውን ንዋታውን ደገፍ ክገብራ ምዃነን ሓቢሩ ኣሎ። ብመሰረት ጸብጻባት ምክትታል ሜትሮሎጂ፣ ኣብ ዞባ ደቡባዊ ምብራቕ ኤስያ ብሓፈሻ፣ ኣብ ህንዲ ድማ ብፍላይ፣ ኣብ ወርሓት ግንቦትን ሰነን ሓደጋታት በርቂ ብብዝሒ ከም ዝኽሰት፣ ብሰንኩ ድማ ብቐሊል ዘይግመት ሰብኣዊ ክሳራታት ከም ዝስዕብ የነጽሩ። ኣብ ህንዲ ኣብ 2017 ልዕሊ 2880፣ ኣብ 2018 ድማ ልዕሊ 2350 ሰባት ብሓደጋ በርቂ ህይወቶም ከም ዝሰኣኑ ጸብጻባት ይሕብሩ። ኣብ ዞባ ኡታር ፕራደሽ ጥራይ ኣብ 2019 ልዕሊ 230 ሰባት ብበርቂ ከም ዝሞቱ እቶም ጸብጻባት ይጠቕሱ። መብዛሕትኦም ግዳያት ናይዚ ባህርያዊ ሓደጋ ግራውቶም ንምድላው ዝወፍሩ ኣካላት ሕብረተሰብ ህንዲ ምዃኖም ይግለጽ። ቁጠባ ህንዲ ብቐንዱ ኣብ ሕርሻ ዝምርኮስ ምዃኑ ዝሕብሩ ጸብጻባት፣ ቀንዲ ምንጪ ማይ ናይዚ ድማ እቲ ካብ ሰነ ክሳብ መስከረም ዝወቅዕ ዝናብ ምዃኑ ይገልጹ። ኣብ ምብራቓዊ ሸነኽ ቻይና ንመዓልታት ዝወቕዐ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ፣ ጋሻ ውሕጅን ምህማም መሬትን ልዕሊ 300,000 ሰባት ብኣሉታ ተጸልዮም ከም ዘለዉ ማዕከናት ዜና ኣቃሊሐን። በቲ ካብ ሰሉስ 23 ሰነ ተኸሲቱ ዘሎ ብርቱዕ ዝናብ ዝዓብለሎ ኩነታት ኣየር፣ ኣውራ ተጸልያ ናይ እትርከብ ዞባ ጂያንግሲ ምምሕዳር ናይ ባህርያዊ ሓደጋ መጠንቀቕታ ኣዊጁ ኣሎ። ብመሰረት ሰብ መዚ ሲቪላዊ ድሕነት እቲ ዞባ፣ በቲ ሓደጋ ዕልቕልቕን ጋሻ ውሕጅን ልዕሊ 27,000 ሄክታር ናይ ሕርሻ መሬት ከም ዝባደመ፣ ከምኡውን ኣስታት 100 ኣባይቲ፣ ዝተፈላለየ ትሕተ ቅርጺ መጓዓዝያን ኤሌክትሪሲቲን ከም ዝዓነወ ክፍለጥ ተኻኢሉ ኣሎ። ዛጊት ልዕሊ 21,000 ሰባት ናብ ውሑስ ከባቢታትን ግዝያዊ መጽለልን ከም ዝግዕዙ ከም እተገብረ ድማ ተሓቢሩ። ጸብጻባት ምክትታል ሜትሮሎጂ ቻይና ከም ዝጠቕሶ፣ ኣብ ዝሓለፈ ሰለስተ ተኸታታሊ መዓልታት ኣብቲ ዞባ ልዕሊ 100 ሚሊ ሜተር ዝናብ ክወቅዕ እንከሎ፣ ኣብ ገለ ክፋላት ድማ ልዕሊ 20 ሚሊ ሜተር ተመዝጊቡ። ግዳያት ንምርዳእን ነቲ ሓደጋ ንምግታእን ብኣሽሓት ዝቑጸሩ ኣባላት ኣሃዱታት ሲቪላዊ ድሕነት ተዋፊሮም ከም ዘለዉ ድማ ተገሊጹ። ናይ መወዳእታ ዜና። ገፈፍቲ ዓሳ ብሰንኪ ዝዝርግሕዎ ዘይሕጋውን ንእንስሳት ባሕሪ ሓደገኛን ሰኪዐታት ሞይቶም ብማዕበል ናብ ገማግም ኣትላንቲካዊ ውቅያኖስ ተገፊዖም ናይ ዝርከቡ ኣቡ ሳላማ ማለት ዶልፊን ቁጽሪ ብኣሰካፊ ደረጃ ዛይዱ ከም ዘሎ ክኢላታት ስነ ኣከባቢ ፈረንሳ ገሊጾም። ዝበዝሑ ካብቶም ኣብ ገማግም ባሕሪ ፈረንሳ ዝርከቡ ዘለዉ ኣቡ ሳላማ በቲ ዘይሕጋውን ንህይወታዊ ብዙሕነት ማያዊ ኣካላት ኣብ ሓደጋ ዘውድቕን ሜላ ኣጋፍፋ ብዝወርዶም ማህሰይቲ ሞይቶም ከም እተረኽቡ ድማ ይሕበር። ኣብ ዝሓለፈ 3 ዓመታት ኣብቲ ኣቡ ሳላማ ናብ ገማግም ኣትላንቲካዊ ውቅያኖስ ናይ ፈረንሳ ዝጽግዕሉ ወቕቲ ሓጋይ ብውሕዱ ኣስታት 1000 ብተመሳሳሊ ሓደጋታት ሞይቶም ተገፊዖም ከም ዝወጹ ጸብጻባት ስነ ኣከባቢ ፈረንሳ የመልክቱ። ጠቕላላ ቁጽሪ በቲ ዘይሕጋውን ሓደገኛን ሜላ ኣጋፍፋ ዝሞቱ ዝተፈላለዩ ዓሌታት ዓሳን ዝዓኑ ዕምባባታት ባሕርን ግን ካብዚ ንላዕሊ ምዃኑ ዘነጽሩ ክኢላታት ስነ ኣከባቢ ፈረንሳ፣ ብሰንኩ ቁጽሪ ኣብ ወሰናስን ኣትላንቲካዊ ውቅያኖስ ናይ ፈረንሳ ዝርከቡ ኣቡ ሳላማ ብልዑል መጠን ከንቆልቁል ገይርዎ ከም ዘሎ ይሕብሩ። ዝኸበርኩም ተዓዘብትና፣ ነዚ ሰዓት ዝተዳለወ ዜናዊ መሰናዶ ኣብዚ ተዛዚሙ ኣሎ። ንስለ ምክትታልኩም እናመስገንኩ፣ ዝተረፉ መደባት ኤሪ ቲቪ ክትከታተሉ ሓድገኩም። ብወገነይ ብሩኽ መዓልቲ።